ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ኣብ ርሑቕን ቀረባን ኮንኩም ፈነወ ሬድዮ ስኒት ትከታተሉ ሰማዕትና ከመይ ትቕንዩ? ንሎሚ ቀዳም 14 ታሕሳስ 2019 ዝተዳለወ ዓበይቲ ፍጻሜታት ኣብ ሰሙን እዚ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ንዕድም። ፈለማ ኣርእስታቱ ነቐድም። ኣብ ዝሓለፈ ሰሙን ስኒት መጽናዕታዊ ጉጅለ ዕዉት ሰሚናር ኣብ ላስ ቬጋስ ኣካይዱ። ኤርትራውያን ተቐማጦ ኖርወይን ከባቢኣን ኣብ ዝሓለፈ ሶኒ ሰላማዊ ሰልፊ ገይሮም ተቓውሞም ኣስሚዖም። ህዝቢ ዳህላክ ኣብዚ እዋን እዚ ብስርዓት ህግደፍ ኣብ ከቢድ ስቅያት ከም ዝርከብ ምንጭታት ካብቲ ቦታ ሓቢሮም። ኤርትራዊ ተወዳዳሪ ኣትሌት ኤፍሬም ግደይ ተሸላሚ መዳልያ ኮይኑ። ቀጠር ሱዳንን ኣብ ገማግም ቀይሕ ባሕሪ ሓበራዊ ወታደራዊ ልምምድ ምክያደን ሚኒስትሪ ምክልኻል ቀጠር ኣፍሊጡ። ክቡራት ሰማዕትና፣ ኣርእስታት ዜና ሰሙ ጸኒሕኩም፣ ዝርዝራቱ ይስዕብ። ኣብ ዝሓለፈ ሰሙን ስኒት መጽናዕታዊ ጉጅለ ዕዉት ሰሚናር ኣብ ላስ ቬጋስ ኣካይዱ። እቲ ሰሚናር ብዶክተር ሰላሕን ኣቶ ሰንጋልን ተኸፊቱ፣ ቀጺሎም ብመጽናዕታዊ ጉጅለ ዝተዳለወ እዚ ስርዓት እዚ ምስ ተኣልየ መሰጋገሪ ዝኸውን ቅዋም ብሰፊሕ መግለጺ ሂቦምሉ። ስኒት ናይ መጽናዕታዊ ጉጅለ ቀዳማይ ኮንፈረንሱ ኣብ ቤይ ኤርያ ካሊፎርኒያ ከም ዝገበረ፣ ከምኡ እውን ብተኸታታሊ ኣብ ቶሮንቶ፣ ኣብ ሲያትል፣ ኣብ ዳላስ ከም ዝገበሩ ዝዝከር እዩ። ቀጺሎም ብተሳተፍቲ ኣኼባ ዝመጸ ሕቶታት ብዶክተር ሰላሕን ኣቶ ሰንጋልን መብርሂ ተዋሂቡ። ኣብ መጨረሻ ኤርትራውያን ተቐማጦ ላስ ቬጋስን ከባቢኣን ናይ ስኒት መደብ ሙሉእ ብሙሉእ ተቐቢሎሞ፣ ኣብ መጨረሻ ከብጽሕዎ ድማ ተላብዮም። ኤርትራውያን ተቐማጦ ኖርወይን ከባቢኣን ኣብ ዝሓለፈ ሶኒ ሰላማዊ ሰልፊ ገይሮም ተቓውሞኦም ኣስሚዖም። ኤርትራውያን ነበርቲ ኖርወይን ከባቢኣን ብሶኒ 9 ታሕሳስ 2019 ንቀዳማይ ሚኒስትር ኣብይ ኣሕመድ ሽልማት ኖቤል ሰላም ንዝሃበ ኮሚቴ ሰላም ኤርትራን ኢትዮጵያን ብዝግባእ ስለ ዘይተረጋገጸ ሽልማት ኖቤል ክወሃቦ ኣይግባእን ነይሩ ክብሉ ተቓውሞኦም ኣስሚዖም። እቶም ካብ ዝተፈላለየ ከተማታት ኖርወይን ከባቢኣን ዝመጹ ኣስታት 250 ዝኾኑ ሰልፈኛታት ኣብ ማእከል ከተማ ኦስሎ ብስም ሰላም ህዉኽ ሽልማት ኣይግባእን፣ ግብራዊ እምበር ስማዊ ሰላም ኣየድልየናን እዩ፣ ህዝቢ ኤርትራ ዘይፈልጦ ሰላም ፍሩስ እዩ፣ ዶብና ኣይተሓንጸጽ፣ ሎሚ ኣይንድመር፣ ጽባሕ ኣይንድመር ዝብል ጭርሖ እናስምዑ ንትካላት መንግስቲ ኖርወይ ናብ ዝርከብሉ ህንጻ ኣምሪሖም። ባይቶ ኮሚቴ ይኣክል ኖርወይን ከባቢኣን ናብ ሰለስተ ኣካላት ደብዳበ ከም ዝጸሓፈ ዝገለጸት ኣደ መንበር እቲ ባይቶ ቲቲ ሃይለ፣ ንባይቶ መንግስቲ ኖርወይ ብኣካል፣ ንኮሚቴ ሽልማት ኖቤል ድማ ብኣድራሾም፣ ንዶክተር ኣብይ እውን ብኢሜይል መልእኽቲ ክበጽሖም ከም ዝገበረት ተዛሪባ። ህዝቢ ዳህላክ ኣብዚ እዋን እዚ ብስርዓት ህግደፍ ኣብ ከቢድ ስቅያት ከም ዝርከብ ምንጭታት ካብቲ ቦታ ሓቢሮም። መንግስቲ ኣስመራ መንእሰያት ንምግፋፍ ተዋፊሩ ኣሎ። ህዝቢ ዳህላክ ንመዋእሉ መነባብሩ ዓሳ ምግፋፍን ከምኡውን ዓሳ ኣንቂጹ ናብ የመን ብምሻጥ ዝነባበር ህዝቢ እዩ ነይሩ። ሕጂ ግን ስርዓት ኣስመራ መንገዲ ባሕሪ ናይ የመን ድሕሪ ምዕጻዉ ዓባይ መርከብ ኣብ ዳህላክ ዓሺጉ ኣብ ግዜ ወጋሕታ ወታደራቱ ናብ ገዛውቲ ብምልኣኽ ብሓይሊ ገዛውቱ ብምእታው ዝነቐጸ ዓሳ የሕድግን ይዘርፍን ኣሎ። በዚ ዝኣክል እንተወሓደ ካብ 10 ዘይውሕዳ ነፍሰ ጾራት ብስንባደ ናብ ናይ ከብዲ ክኸደን እንከሎ ንብረተን ኣይንህብን ኢሎም ዝኣበዩ ናይ ኣካል መጉዳእቲ ወሪድዎም ኣሎ። ካብዚኣቶም ኢደን ዝተሰብራ ብዕድመ ዝደፍኣ ኣዴታት ይርከብወን። መንእሰያት እቲ ቦታ ኣብ ፈቐዶ በረኻ ተደርብዮም ከም ዘለዉ ምንጭታትና የረጋግጹ። ነዚ ዘረጋግጽ ኣሳእል ኣብ ኢድና ይርከብ። የግዳስ እቶም ሰባት ከይልለዩን ንዝያዳ ስቅያት ከይቃልዑን ንግዚኡ ካብ ምዝርግሑ ንቑጠብ። እታ ክትገፍፍን ክትዘርፍን ዝተላእከት ዓባይ መርከብ ክሳብ ሕጂ ኣብ ዳህላክ ከም ዘላ ክነረጋግጽ ክኢልና ኣለና። በዚ ኣጋጣሚ ኩሎም ንሰብኣዊ መሰላት ብዝምልከት ዝንቀሳቐሱ ትካላት እዚ ስቅያት ኣሕዋትና ብቕልጡፍ ከቃልሕዎን ክነጥፍሉን ንጽውዕ። ኤርትራዊ ተወዳዳሪ ኣትሌት ኤፍሬም ግደይ ተሸላሚ መዳልያ ኮይኑ። ናብ መዕቆቢ ስደተኛታት ካሊስ ቅድሚ 3 ዓመት እዩ ንኣየርላንድ ኣትዩ። ኣብ ውሽጢ 3 ዓመት ድማ ዕቑባ ንዝሃበቶ ኣየርላንድ ወኪሉ ኣብ ኤውሮጳዊ ውድድር ጉያ ብሩር ተሸላሚ መዳልያ ኮይኑ ኣሎ። እዚ ወዲ 19 ዓመት ተወዳዳሪ ኣትሌት ኣብ መኽፈቲ ናይቲ ትሕቲ 20 ዓመት ውድድር ደቂ ተባዕትዮ ሳልሳይ ደረጃ ብምሓዙ ነቲ ኣብ ሊስቦን ዘካይድ ዘሎ ውድድር ጉያ ብብሩር መዳልያ ፈሊምዎ። ሃገሩ ድማ ክልተ ብሩር መዳልያን ክልተ ነሃስን ተሸሊማ። ቀጠርን ሱዳንን ኣብ ገማግም ቀይሕ ባሕሪ ሓበራዊ ወታደራዊ ልምምድ ምክያደን ሚኒስትሪ ምክልኻል ቀጠር ኣፍሊጡ። ኣብ ዝሓለፈ ሰሙን ኣብ ምብራቕ ሱዳን ዝተኻየደ ሓበራዊ ወታደራዊ ክልቲአን ሃገራት ብዝሒ ዝተሳተፉ ወታደራትን ዓይነት ኣጽዋርን ብዝርዝር እኳ እንተዘይተገልጸ፣ ኣብ መንጎ ክልቲአን ሃገራት ምትእምማንን ወታደራዊ ምትሕግጋዝን ንምፍጣር ዝዓለመ ምዃኑ ተሓቢሩ። ኣብ መዛዘሚ እቲ ሓበራዊ ወታደራዊ ልምምድ ሰበ ስልጣን ቀጠርን ሱዳንን ተረኺቦም ነይሮም። ቀጠር ከም መርኣያ ዕግበታ ኣብ ምብራቕ ሱዳን ከባቢ ሲንካት ሕክምናዊ ማእከል መጽረዪ ኩሊት ክትሃንጽ ምዃና ኣብቲ ኣጋጣሚ ተገሊጹ። ቀጠር ምስ ሱዳን ዘለዋ ዝምድና ሓድሽ ከም ዘይኮነ ዝሓበረ ኣመሓዳሪ ዞባ ምብራቕ ሱዳን ሜጀር ጀነራል ሓፊዝ ኣልታጅ፣ ብዙሓት ሃገራት ንሱዳን ኣብ ዝጸለማሉ እዋን ቀጠር ግና ኣብ ጎኒ ህዝቢ ሱዳን ምጽንሓ ኣረጋጊጹ። ክቡራት ሰማዕትና፣ ንሎሚ ዝተዳለወ ዜና ኣብዚ ይፍጸም። ዝተረፈ መደባትና ሓድገኩም። ሰናይ ምክትታል። ምርኤካ ትም ወብሰምዓካ ትም፣ ምርኤካ ትም ወብሰምዓካ ትም፣ ምን ትታጋቡካ እብለክም። ትም፣ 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 ዘመን እኩይ ዓለይና ወፍትሕ ኣለቡ ሕክም። ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። ሰላም ተኸታተልቲ ራድዮ ስኒት። ናይ ሎም መዓልቲ ዕዱም ጋሻና ገዲም ተቓላሳይ ስነ ጥበባዊ ሒሰን መሓመድ ዓሊ ሒዘልኩም መፂአ ኣለኹ። ነዚ ሓፂር ቃለ መሕትት ፈቓደኛ ኮንካ ብምምጻእካ ብሽመይኒ ብሽም ተኸታተልቲ ራድዮ ስኒትን የመስግነካ። የቐንየለይ። ኣነ እውን ኣብ ምስጋናይ የቕርብ ንዓኽን ንሬድዮ ስኒት ናብኡ ዘለዉ፣ ንስኒት ብዓቢኣ ኸዓ እቲ ንኹላትኩም ሰላም እብል። ሰላም ይግበረልና፣ ሰላም ምሸት ኸዓ ይግበረልና። ሓራይ ገዲም ተቓላሳይ ስነ ጥበባዊ ሒሰን መሓመድ ዓሊ፣ ድሕሪ ባይታኻ ዶ ሕፅር ኣቢልካ ምገለጽካልና? ምስኡ ብምትሓሓዝ እውን መዓስ ብኸመይኒ ኣብ ስነ ጥበብ ኣቲኻ? ክልቲኡ ብምትሓሓዝ ዶ ምገለጽካልና? ሕሴን መሓመድ ዓሊ፣ ዝተወለድኩሉ ዓዲ ግንዳዕ ክኸውን ከሎ ዝዓበኹሉ ቦታ ኸዓ ማለትሲ ኣብቲ ዝወርዘኹሉ ግዜ ማለት እዩ። ኣስመራ ኣብ ገዛ ብርሃኑ ማእከላይ ሰፈር ነይረ ማለት እዩ። ኣስመራ እኳ እቲ መምጽኤ ካብ ግንዳዕ ንትምህርቲ ንኽመሃር እዩ ነይሩ እቲ ዕላማ። ግን ሰብ ዝደልዮ ካሊእ እዩ፣ ረቢ ዝብሎ ኸዓ ካልእ ስለ ዝኾነ፣ ኣብ ናይ ዓለም ናይ ሙዚቃ ኣብኡ ይኣቱ ማለት እዩ። እሱ ኸዓ ብሰብዓታት እዩ ነይሩ፣ 1970። ኣነ ዝመጻእኩሉ ግዜያት ብ68 69 እዩ ማለት እዩ ንኣስመራ። ግን ደርፊ ዝጀመርኩሉ እዋናት ብ70 ማለት እዩ፣ ምስ ማሕበር ቲያትር ኣስመራ። ብጣዕሚ ጽቡቕ። ኣብቲ ስነ ጥበብ ክትኣቱ ከለኻ እንታይ ዓይነት ተሰማዕነት ስለ ዝነበረካ ኢኻ ንስነ ጥበብ ክትኣቱ ክኢልካ? ካብ ድሌት ተበገሲ ወይ ዝተበገሰቲ ወይ ከዓ ስምዒትን ቃልስን ስለ ዝነበረ እዩ ኣብቲ ግዜ እቲ ናብ ስነ ጥበብ ክትኣቱ ክኢልካ? እወ፣ መቸም ኩሉ ክልቲኡ ሸነኻት ነይርዎ ማለት እዩ። ልክዕ እዩ፣ ኣነ እዚ ከባቢ ናይ ግንዳዕ ከምኡ እውን በዚ ናይ ሸነኽ ናይ ባርካ ናይ ገለመለ እቲ ኩነታት ናይ ባህሊ ናይ ትግሬ ብሕልፊ ኣብ ናይ ትግሬ እዩ ኣተኪረ። ኣብኡ እየ ኣነ ኸዓ ካብኡ እየ ተቐሲመዮ ማለት እዩ እቲ ደርፍን ሙዚቃን። ኣስመራ ምስ ኣተኹ ሓቂ ሓይሽ ኣብቲ ናይ ማሕበር ቲያትር ኣስመራ ዝነበሩሉ ግዜ ኣነ ዝመጻእኩሉ ዝበዝሕ ባህሊ ብትግርኛ፣ ዝበዝሑ ደረፍቲ ትግርኛ ብወገን ናይ ትግሬ ብጀካ ኣልኣሚን ዓብዱለጢፍ ረሕመቱላህ ዓለይሁ፣ ከምኡ እውን ጃብር ማሕሙድ፣ ደረፍቲ ናይ ትግሬ ዋሕዲ ስለ ዝነበረ፣ እሱ ኸዓ ስምዓኒ ስለ ዝነበረ፣ ኣነ እዚ ባህሊ ናይ ትግሬ እውን ምስዛ ማሕበር ቲያትር ኣስመራ እትብል ሓላዊት ባህሊ ሃገር ካብ ኮነት፣ ንትግረሲ እንተኾነ ማዕረ ምስ ትግርኛ፣ እንተዘየሎ ካብ ትግርኛ ንላዕሊ ክትከውን ኣለዋ ዝብል ስምዒት ደፋፊኡኒ ማለት እዩ ብሓደ ወገን። በቲ ሓደ ወገን ኸዓ እቲ ሽዑ ግዜያት እቲ ቃልሲ ናይ ኤርትራ ተጀሚሩ ስለ ዝነበረ፣ ኣነ እውን ኣብኡ ተሳቲፈ ነይረ ማለት ዘይኮንኩስ፣ ግን እንታይ ይካየድ ከም ዘሎ በቲ ምንቅስቃሳት ናይ ተጋድሎ ሓርነት ኤርትራ ሰውራ ተበጊሱ ከም ዘሎ ወስለምንታይ እዩ እቲ ሰውራ ተላዒሉ፣ እዚ ኩሉ በቲ ኣብቲ ግዜ ዝነበርክዎ ይስምዓኒ፣ ይሰምዖ፣ ይርድኦ ስለ ዝነበርኩ፣ ዕድል ካብ ኮነ እታ ሓንቲ ነገር ኣነ እታ ዓቕመይ ተሳትፎ ናተይ ኣብቲ ሰውራ ይኹን ኣብ ናይ ባህሊ ናይቲ ትግሬ ንምምዕባል ይኹን እታ ሓንቲ መንገዲ ዘላ ኣነ እቲ ናተይ መልእኽቲ ከብፅሓሉ ዝኽእል ደርፊ ብባህሊ ስለ ዝኾነስ ኣብቲ ባህሊ ናይ ማሕበር ቲያትር ኣስመራ ኣብኡ ክሳተፍ ኣለኒ ዝብል ስምዒት እዩ ኣብኡ ክሳተፍ ዘገደደኒ። ግን ክሳተፍ እንከለኹ ካልኦት ቅድሚኡ መቸም ኣስመራ ምስ ኣተኹ ትግሬ ክበሃል እንከሎ ከበሮ ጥራይ ኢና ንሕና ኣብ ትግሬ እቲ ልሙድ ትግሬ ከበሮታ ንብል ብትግሬ ቋንቋ። እንታይ ማለት እዩ? ትግሬ ጸወታ ባህሊ ናይ ትግሬ ከበሮ ጥራይ እዩ ዝብል እቲ ባህሊ። ምኽንያቱ ሲ ሙዚቃ ማዕረ ክንድቲ እቲ ሙዚቃ ገለመለ ፍቱው ኣይነበረን፣ ልሙድ ኸዓ ኣይኮነን ኣብቲ ባህሊ። ማለትሲ ብከበሮ ጌርካ እቲ ባህሊ ብኸምኡ እዮም ቅድመይ ዝነበሩ ወይ ቅድሜና ዝነበሩ ደረፍቲ እውን ብኸምኡ ዓይነት እዮም ዝፃወትዎ ዝነበሩ። ማለት ኣነ ኸዓ ኣብቲ ኣስመራ ዝመፃእኩሉ መርዓታት ይኹን ኣብቲ ሙናሰባት ክርከብ እንከሎ ናይ ዒድ ይኹን ናይ መውሊድ ነቢ ይኹን ናይ ገለ ገለ ናይ ህዝቢ ዘለዎ ክሳይ ኣብኡ ክግበር እንከሎ ይሳተፍ ስለ ዝነበርኩ፣ ገሊኦም ኸዓ እቶም ዝሰምዑኒ ዝነበሩ ብሕልፊ ናይ ትግረ ዝሰምዑ ድምፀይ ደስ ስለ ዝበሎም፣ እሞ ናይ ግድን እስኻ ማተኣ ዘይትሳተፍ ኢሎም እውን ንሶም ይደፋፍኡኒ ስለ ዝነበሩ፣ ከምዚ እዩ እቲ ኣበጋግሳ ናብቲ ናይ ሙዚቃ ናይ ባህሊ ፊልድ እተሳተፍኩ። ሕራይ ገዲም ስነ ጥበባዊ ሒሰን መሓመድ ዓሊ፣ ታራ ስነ ጥበብ ኣብ ቃልሲ ከመይ ኣሎ? ብፍላይ ከኣ ቅድሚ ናጽነት ከመይ ነይሩ? ሕጂ ኸ ከመይ ኣሎ? ክልቲኡ ብምትሕሓዝ ዶ ምገለጽካልና? እወ፣ ልክዕ እዩ። እሞ ጽቡቕ። መቸም እቲ ባህሊ ክንብል ከለና፣ እቲ ባህሊ ንገዛእ ርእሱ ምስቲ ቃልሲ እተኣሳሰረ ተገይሩ ኣብቲ ግዜ እቲ ንሕና ዝነበርናዮ ሰብዓታት ስለ ዝኾነ፣ ኣብ ሰብዓታት ኩሉ ሙሉእ ህዝቢ ኤርትራ ማለትሲ፣ እቲ ኣቃልቦ ናቱ ኣብ ሰውራ ኤርትራ እዩ ነይሩ ማለት እዩ። ከምኡ እውን ብውሽጢ ውሽጢ ከዓ ማሕበር ሸውዓተ ዝበሃል ነይሩ፣ ሰብ ዝሰርሕሉ ፖለቲካሊ ዝንቀሳቐስዎ ዝነበሩ። ሕጂ እቲ ደርፊ ኣብ ውሽጢ ኣብ ኣስመራ ጥራይ ዘይኮነስ፣ ኣብ ካልእ ቦታታት እውን ማለትሲ፣ ኣብቲ ባህሊ ዝርከቦ ቦታ ኣብ መርዓ ይኹን ኣብቲ ሙናሰባት ከምቲ ዝበልኩ ዓንተቦ ይኹን እቲ ዝድረፍ ዝነበረ ደርፍታት፣ ዋላ ሽሕ እኳ ማለት መልክዕ ናይ ፍቕሪ ይሓዝ እምበር እቲ መልእኽቲ ናቱ ነቲ ቃልሲ ዝካየድ ዝነበረ ንዕኡ ንምግላጽ እዩ ዝበዝሕ ዝግበር ዝነበረ ብወገነይ ኣነ ከምቲ ዝርድኦ ዝነበርኩ። እዚ ክብል ከለኹ ኣነ ንበይነይ ጥራሕ ዘይኮንኩሲ ብምልኦም እቶም ኣብ ማተኣ ይኹን ኣብ ካልእ ወገናት ኮይኖም ዝፃወቱ ዝነበሩ ደረፍትን ሙዚቀኛታትን፣ ዳርጋ ብዙሕ ደርፍታት፣ ትሕዝቶ ናይ ፖለቲካ ዘለዎ፣ ፖለቲካ ክብል ከለኹ እቲ ናይ ሰውራ ማለት ሰውራ ተላዒሉ ከም ዘሎ፣ ህዝቢ ኤርትራ ሓድነቱ ከድልድል ከም ዘለዎ፣ ሓድነቱ ኣድልዲሉ፣ ንሰውራ ከም ዝዕወት ክገብር ከም ዘለዎ፣ ደርፍታት ብዙሕ እዩ ዝድረፍ ዝነበረ። ካብቲ ኣነ ሕጂ ክዝክሮ ወይ ሙሉእ ሰብ ክሳብ ሕጂ ዝኸይድ ዘሎ ደርፍታት ከም እነ እታ ደርፊ ናይ ኣቶ ኣተወብርሃን ሰጊድ ብድርሰት ናይ ንጉሴ ሃይለ መንሰዓይ፣ ኣስላማይ ክስታናይ ወዲ ቆላ ዴጋ ንምኽሪ ጸላኢ ኣይትሃቦ ዋጋ ከይትኾን ዕዳጋ። እዚ ንገዛእ ርእሱ እዚ ደርፍታት እዚ ዝድረፈሉ ዝነበረ ግዜ፣ ልክዕ ኣብዚ እዚ መንእሰይ ክፈልጦ ዘለዎ ወይ እዚ ሓድሽ ጀነሬሽን ክርድኦ ዘለዎ ኤርትራ ናይ ኩሎም ኤርትራውያን እያ። ኤርትራ ከም ልክዕ ሓንቲ ጽቡቕቲ ግራት ዝተፈላለየ ዕምባባ ፍዮሪ ዘለዋ ሃገር እያ። ኤርትራ ምእምናን ሙስሊሚን ወክርስቲያን ዘለዋ እያ ከም እምነት መጠን። ኤርትራ መዓት ቀቢላን ኣውረጃታትን ዝተፈላለየ ቋንቋታት ዝሓዘት ሃገር እያ። ሕጂ ነዛ ኤርትራና ብፍቕሪ ብስኒት ተኸባቢርና፣ ፍቕሪ ጌርና፣ ሓድነት ጌርና፣ ኣብ ሰውራ ተሳቲፍና ኤርትራ ናጻ እትወፅኣሉ ኣገባብ ክግበር ኣለዎ ዝብል እዩ እቲ ኩሉ ደርፍታት ዝነበረ። ሕልፊ ከምዚ ዝዓንተወይ ዝበልክዎ እቲ ብትግርኛ እዚኣ በዓል እስላማይ ክርስትያናይ ነይሩ ማለት እዩ። ብወገን ከምኡ ከዓ ናይ ተወልደ ረዳ ሽገይ ሃቡኒ ነይሩ ብቋንቋ ናይ ትግርኛ። ዑስማን ዓብድርሒም፣ መምህር ዑስማን፣ ኣብ ገዛና ዘለኹም ተቐማጦ ሰብ ክራይ ዝብል ነይሩ። ካልእ እውን መዓት ደርፍታት እዩ ነይሩ። እዚ ክብል ከለኹ ብወገን ናይ መታሕት ብትግረ ዝድረፍ ዝነበረ ደርፍታት እቲ እኳ ቁፅሪ የብሉን። ብሰራሓ መዓት ደርፍታት ነቲ ሰውራ ዘተባብዕን ሓድነት ክስታይ ዝፅውዕ ፀውዒት ዝህብ ደርፍታት ብዙሕ እዩ ዝድረፍ ዝነበረ። ዋላ እቶም ደረፍቲ ይኹኑ ዋላ እቲ ደርፍታት ከም ቁፅሪ ክንድዚ እዩ ከምዚ ኢለሲ ክትንትኖ ማለትሲ ኣብ ሰዓታት ዘይኮነሲ ኣዋርሕ ክወስደልና ማለት እዩ። ግን እቲ ሕጂ ኣብ ቅድመይ ወይ ድማ ኣብዛ ሰዓት እዚኣ ትዝ ኢለ ዝዝክሮ እዚ ከምዚ ዓይነት ደርፍታት ይድረፍ ከም ዝነበረ ከም ሓበሬታ ክህብ ይፈቱ። እዚ ክብል ከለኹ ግደ ናይቶም ሙዚቀኛታት ኣብ ኤርትራ መዓት ሙዚቀኛታት ነቲ ባህሊ ወንዚ ከምዚ ዓይነት ዘተባብዑ ዝነበሩ ብዙሓት ነይሮም። ከም እነ ኡስታዝ ዓብደላ ኣቡበከር ኣብ ኣሜሪካ እዩ ዘሎ፣ ብዋሽንግተን መስለኒ። ከምኡ እውን ከም በዓል መምህር ኣስረስ ብኦርጋን፣ ከምኡ እውን ተወልደ ረዳ ብዙሓት ነይሮም። እዚ ኩሉ ንገዛእ ርእሱ ማለት ሓደ ሃብታም ታሪክ ናይ ባህልን ናይ ሙዚቃን እዩ። ከም ብመንገደይ ከምዚ ገይረ ሰግሮ ማለት እዩ። እዚ ኣብቲ ኣብ ውሽጢ እንከለና ማለት እዩ። እዚ ኣብ ውሽጢ ዓዲ ኩሉ እቲ ዝድረፍ ዝነበረ ደርፍታት ዋላ ሽሕ እኳ ናይ ፍቕሪ ይምሰል ደኣ እምበር ኩሉ ኣብቲ ሰውራ፣ ኣብቲ ቃልሲ ናይ ህዝቢ ኤርትራ፣ ኣብቲ ሓድነት ናይ ህዝቢ፣ ኣብቲ ፍቕርን ምክብባርን ኣብኡ ኣተኪሩ ዝድረፍ ዝነበረ ደርፍታት እዩ ነይሩ። እዚ ጥራሕ ኣብ ውሽጢ ዓዲ ዘይኮነስ እቲ ምቕጥቃጥን ምቕንጻልን ምሕናቕን ኣብ ውሽጢ ኣስመራ ተራእዩ። ቅድሚኡ ግን ዝዓበየ ማለትሲ ኣብ ወገን ናይ ባርካ ሳሕል፣ ከምኡ እውን ኣብ ሽዕብ፣ ኣብ ዖና፣ ኣብ መዓት ክስታያት መዓት ህዝቢ ኣብ ውሽጢ ገዛውቱ እንከሎ ዝነድድ ዝነበረ ብኮማንዶስ ይኹን ብጦር ሰራዊት፣ ከምኡ እውን እዚታት ኩሉ ሰብ ይሰምዖን ይርእዮን ነይሩ። ሕጂ ከምኡ ምስ በዝሐ እቲ ሰውራ ከዓ ብ74 ኣቢሉ ንከባቢ ናይ ኣስመራ ስለ ዝበፅሐ ህዝቢ ወፂኡ ምስ ሰውራ ተላልዩ ምስቶም ተጋደልቲ ምስታ ጀብሃታት ሽዑ ከዓ ኣብኡ ተሳቲፍና ንሜዳ ኣቲና ማለት እዩ። እንድዒ ክሳብ ክንድዚ እኹል ተኮይኑ ካልእ እንተለካ ሕቶ ከዓ ከም ዓቕመይ ክምልሾ ማለት እዩ። ምርኤካ ቶም ወብሰምዓካ ቶም ምርኤካ ቶም ወብሰምዓካ ቶም ምንትታጋ ኣፉካ እለግም ቱም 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 ቱም። ዘመን እኩይ ዓሌና ወፍትሕ ኣነ ብኡ ሕክም ዋባይ ተለየኸው ኢተትኣዝም ዋባይ ተለየኸው ኢተትኣዝም። ላቱ ይዓጽም ወዓፉ የይለግም፣ ኣና ላቱ ይዓጽም ወዓፉ የይለግም። እባስር ወጻገም ንየሻዕብ ክትጥመም፣ እባስር ወጻገም ንየሻዕብ ክትጥመም። ቅዩር ገብእ ወሓዋን ለልኣዝም ገቢሉ ዲብ ሓምም፣ ቅዩር ገብእ ወሓዋን ለልኣዝም ገቢሉ ዲብ ሓምም። ምን ሐርብ ዲብ ሐርብ ከፌና ከፌና ይእንገብእ ተጃርብ። ምን ሐርብ ዲብ ሐርብ ከፌና ከፌና ይእንገብእ ተጃርብ። ምን ዝልም ዲብ ዝልም ከፌና ከፌና ይእነብር ዲብ ሕልም። ሱቡር ልቅበል ከራሲ ወደላግል ኩርሲ ሓልም። ሱቡር ልቅበል ከራሲ ወደላግል ኩርሲ ሓልም። ስሜቱ እንከሬ ገቢልና ለዘልም ኤሪትርያ ለጠልም። ስሜቱ እንከሬ ገቢልና ለዘልም ኤሪትርያ ለጠልም። ሸዓብና በገሰ በገሳ ሓኾላ ያዝ። ሸዓብና በገሰ በገሳ ሓኾላ ያዝ። ሓቁ ባድግል ልብለስ ወደህ ለምጻገም። ፍትሕ ኒደው ዓዳለት ምና ሓልፈት ንትዓለም። ኤሪትርየት ከፌና ትከፌና ከፌ ኣትሕዲ ንዝረም። ኤሪትርየት ከፌና ትከፌና ከፌ ኣትሕዲ ንዝረም። ምርኤካ ትም ወብሰምዓካ ትም፣ ምርኤካ ትም ወብሰምዓካ ትም፣ ምን ትትሃገ ኣፉካ እለክም። ትም፣ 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 ትም። ዘመን እኩይ ዓሬና ወፍታሕ ኣለብኡ ሕክም። ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። እንተ ተርፈ መትካራብ ወእንተ ተርፈ ኣትፋራ፣ እንተ ተርፈ መትካራብ ወእንተ ተርፈ ኣትፋራ፣ ሸዓብ ሊደ ንየቱ ፍትሑ ሊደ ወለምራ፣ ውሕደት ኖሱ ለዓቀባ ወሸዕቡ ለትመኻራ፣ እግል ሰኔት ትትዓንደቕ ንትዓንደቕ፣ የሃው ኣባይ ነፍራሕ። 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 እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።